ካዋር ቲቪ፣ ወዲ ሃይለ። ኩርናዕ ካብ ጽሑፋት። ሕጉስን ፍሱህን እዋናት ከተሕልፉ እናተመነኹ፣ ነቶም ሓደስቲ ተኸታተልተይ ድማ ኣብታ ቀያሕ ሳብስክራይብ ብምጥዋቕ ሰዓብቲ ኩኑ። ትፈልጥዎም ዶ እዞም ሕቡኣት ሓቅታት? ደቂ ሰባት ኣብ ዕለታዊ ንጥፈታትና እንገብሮም ምንቅስቓሳት ዘይነስተብህለሎም ኮይንና እምበር፣ ኣልቦ መዓት ምቅይያራትን ምልውዋጥን ናይ ናብራን ናይ ህይወትን ከይድናን ኣሎ። ገሊኦም ሕቡኣት፣ ገሊኦም ቅሉዓት ድማ ኣለዉ። እረ ገሌና እውን ነቶም ሕቡኣት ይትረፍ ነቶም ቅሉዓት ምንቅስቓሳት ከማን ግዲ ኣይንገብረሎምን ኢና። ግዳ እንተተኲርናሎም ክጠቕሙና ይኽእሉ እዮም። ሰላማት ተናፈቕቲ ተኸታተልቲ ካዋር ቲቪ፣ ወዲ ሃይለ። ሰላምን ጥዕናን ንዓኹም እናተመነኹ፣ እዞም ሕቡኣት ሓቅታት ዝብሉ ሓጸርትን መሃርትን ጽሑፋት ሚልዮን ጎይትኦም ካብ ዩቱብ ሃሰስ ኢሉ ረኺቡ ዝተርጎሞም ንዓኹም ከካፍለኩም። 10 ሕቡኣት ሓቅታት መሪጸ ኣለኹ። ቀዳማይ፣ ሰባት ከይተረድኦም ኣባኻ ዝዕዘብዎ ነገር እንተሎ ኮይኑ፣ ቅድሚ ገጽካ ጫማኻ እዩ። ስለዚ ኣስተውዕል፣ ብዝተኻእለካ መጠን ጽቡቕ ጫማ ተኸደን ወይ ድማ ልበስ። ለከ ስለዚ እየን ዝበዝሓ ኣዋልድ ምስ ቆጸርካየን ታሕቲ ታሕቲ ዝጥምታ። ጫማ ንምርኣይ ዶ ይኸውን? ቁጽሪ 2፣ ኣብ መዓልቲ ልዕሊ 11 ሰዓታት ብኾፍ ተሕልፎ እንተኾይንካ፣ ኣብዘን ዝስዕባ 3 ዓመታት ናይ ክትመውት ዘሎ ዕድል 50 ሚእታዊት እዩ። ይኽደነና፣ ብፍላይ ሰብ ሱዳንን ኣብ ዝተፈላለየ ቦታ ዘለና ብዌልፈር ወይ ድማ ድጎማ ንነብር። ብፍላይ እዞም ኮፍ ኢልና ቲንታ ንልክ ሰባት ጥንቃቐ ክትሓተና እያ። ሳልሳይ፣ ብውሕዱ ንዓኻ ዝመስሉ ብትኽክል ሽዱሽተ ሰባት ኣለዉ ኣብዛ ዓለም። ግና ካብዞም ሽዱሽተ ሰባት ንሓደ ናይ ምርካብካ ዘሎ ዕድል 9 ሚእታዊት እዩ። ኣብ ዕምርኻ ምሉእ ማለት እዩ። ወይለከይ ኣንታ እዞም ናተይሲ ከማይ ዘንጋራት ዶ ይኾኑ? ራብዓይ፣ ብዘይ መተርኣስ ምድቃስ ኣብ ርእሲ ልዋም ድቃስ ምሃቡ ካብ ቃንዛ ሕቖን ብተወሳኺ ተሪር ዓንዲ ሕቖ ንኽህልወና ድማ ይሕግዝ። ንጠንቀቕ፣ እዞም ደራሪብና መተርኣስ ንድቅስ ወይ ንህርስ። ሓምሻይ፣ ናይ ሓደ ወዲ ሰብ ቁመቱ ብናይ ኣቦ ቁመት ይምርኮስ ወይ ድማ ይወርስ፣ ክብደቱ ድማ ብናይ ኣዲኡ ክብደት ይምርኮስ። ሄሄሄ፣ ቁመትሲ ረኺበያ እየ፣ ግዝፍስ ኣይጥዕማን እዩ ማለት እዩ። እዋይ ወዲ ሃይለ። ሻድሻይ፣ ድቃስ ምስ ዝመጸካ ወይ ምስ ዝስዕረካ ካብቲ ድቃስ ንኽትበራበር ርእሲ ምንቕናቕ ፍቱን መበራበሪ እዩ ይበሃል ኣሎ። እዋይ፣ ነዞም ኣብ ሚኒባስ ድዩ ባቡር እንድቅስ ግርም መፍትሒ። ሻብዓይ፣ ሰለስተ ነገራት ኣለዉ ኣእምሮ ወይ ሓንጎል ከይተዓዘቦም ዘይሓልፎም ወይ ከየስተብሃለሎም። መግቢ፣ ጨና ማለት እዩ፣ ምልኩዕ ሰብ፣ ሓደጋን እዮም። ሻምናይ፣ ኣብ መዓልታዊ ንጥፈታቶም ብየማናይ ኣእዳዎም ዝጥቀሙ ሰባት፣ መግቢ ድማ ብየማናይ መንጋግኦም ይሕይኹ ወይ ድማ የሕቕቑ። ታሽዓይ፣ ዝተጠቐምናሉ ሊፕቶን ማለት ዝጠልቕ ቀጠፍ ምስ ደረቐ ኣብ ሽታ ዘለዎ ባልጃ ወይ ቦርሳ ወይ ድማ ጫማ እንተ ኣእቲናዮ ሽታ ናይ ምጉዳል ልዑል ዓቕሚ ኣለዎ። ኦው ኦው፣ እዚኣ ጽብቕቲ ምኽሪ። ዓስራይ፣ ብመሰረት ናይ ኣልበርት ኣንስታይን መጽናዕቲ ምርኩስ ብምግባር ኣብዛ ዓለም ዘለዉ ኣናህብ ናይ መዓር ክጠፍኡ እንተዝግበር፣ ካብ ዝጠፍኡላ መዓልቲ ወዲ ሰብ ኣብ ውሽጢ 4 ዓመታት ምጠፍአ። ወዲ ሃይለ፣ ካርቱም ሱዳን። ንዘለኩም ሓበሬታ ይኹን ርእይቶ ክጽበ እየ። ብሩኽ ቅነ።